ሰላም ክቡራት ተኸታተልቲ ከመይ ትቕንዩ እዚ ዜና መፅሄት እዩ ዜና መፅሄት ዝሓለፈ ሰሙን ብናይ ጥዕና ኩነታት ከነቕርቦ ብዘይምኽኣልና ቅሬታ እንዳሓተትና ናይዚ ሰሙን እዚ እውን ካብቲ ግዜኡ ርሕቕ ብዝበለ ብቴክኒካዊ ጉዳይ ሎማዓንቲ ነቕርቦ ኣለና እቲ ቀፃሊ መደባት ከምቲ ናይ ቅድሚ ሕጂ ዝነበረ ክቕፅል ምዃኑ እንዳገለፅና ንሎማዓንቲ ከዓ ክልተ ኣገደስቲ ዝበልናዮም ኣርእስቲ ሒዝና ክንመፅእ ኢና ተቐዳማይ ፖለቲካ ሽወደን ከመይ ይቕየር ከም ዘሎ መርኣያ ዝኸውንን ነቲ ንነዊሕ ዓመታት ኣብ ኤርትራ ተኣሲሩ ዘሎ ብፃይና ጋዜጠኛ ዳዊት ኢሳቅ ምውሃብ ብፍላይ ኩሉ ሻዕ ዓለም ለኸ መዓልቲ ፕረስ ነፃነት 3 ሜይ እንዲ ነይሩ ኣብ ሽወደን ቅድሚ ሕጂ ንዳዊት ንምዝካር ንዳዊት ነፃ ንምውፃእ ዝግበር ዝነበረ ቃልስን ሕጂ ከዓ በንፃሩ ዳዊት ፅባሕ ንግሆ ካብ እስር ቤት ወፂኡ እንተመፂኡ ድሕሪ ዝኩሉ ስቃይ ኣብዚ መፂኡ ቀታሊ ሰብ ክኸውን ይኽእል እዩ ክትብል ሓንቲ ኤረና ትበሃል ናይ ኤስዲ ኣባል ኣብ ሊድኜ ንዳዊት መዘከሪ ተባሂሉ ሓደ ቦታ ብሽም ዳዊት ክፅዋዕ ምስ ተሓተተ ኣብቲ ናይ ኮሜን ዝሃበቶ መግለፂ ዝበለቶን ምስኡ ተተሓሒዙ ፖለቲካ ሽወደን ናበይ ገፁ ከይድ ከም ዘሎ ክንዛረብ ኢና ቁሩብ ኣብቲ ካልኣይ ኣርእስትና ድሕሪ እቲ መዋዓውዒ ናይ ትራንስፈር ጋላክሲ ምቕራብና ኣብ ካልኣይ ኣርእስትና ከዓ ብፍላይ ካብ ካልእ ክፋል ኤውሮጳ ናብ ዓዲ እንግሊዝ ንዝኸዱ ዘለዉ እሞ ካብ ጃንዋሪ 2022 ጀሚሩ ናብ ዓዲ እንግሊዝ ዝኣተዉ ሰባት ከባቢ 50,000 ዝበፅሑ ኮይኖም ነዚኣቶም ናብ ሩዋንዳ ናይ ምምላስ ፈተነ ሕጂ እውን እቲ መራሒ ቀዳማይ ሚኒስተር ናይ ዓዲ እንግሊዝ ዘሎ ስቲል ክንመልስ ምዃንና ንምምላስ ከዓኒ ቀዳማይ ፍላይት ሎሚ ፅባሕ እንዳበሉ ሕጂ ኣብ 12 ሰሙናት ውሽጢ እንዳበሉ ሰባት ኣብ ምእሳርን ኣብቲ ጉሩብ እቲ ንዝኣትዉ ናይ ምምላስ ፈተነ ይካየድ ኣሎ ብዛዕባ እዚ ከዓ ኣስፋ ሓቢልና ኣብቲ ካልኣይ ክፋል ክንዝርዝሮ ኢና ምክትታልኩም እንዳጠለብና ናብቲ ቀዳማይ ኣርእስቲ ክንምለስ ኢና ኣብ ኤርትራ ተኣሲሩ ዘሎ ጋዜጠኛ ሽወደናዊ ኤርትራዊ ዳዊት ኢሳቅ ነዊሕ ዓመታት ኣብ ኤርትራ ዝተኣሰረሉ ግዜ ካብ ሽወደን ካብ ንመፃእ ኣትሒዝና ዝግበሩ ዝነበሩ ንጥፈታት ንብሎ ዝነበርና ዳዊት ኢሳቅ በይኑ ክወፅእ ኢልኩም ተሓትዎ ዘለኹም ክሰርሕ ኣይክእልን እዩ ክወፁ እንተኮይኖም ኩሎም ጋዜጠኛታት እዮም ዘይወፁ እንተኮይኖም ከዓ ንክምለኦም እዩ ስለዚ እቲ ገባብ ክቕየር ኣለዎ ንብለሉ ዝነበርና እዋን ኣብ ሽወደን ግን ኩሎም ፖለቲካውያን ኣብ ስልጣን ዘዝመፁ ግዜ ቲስ ዲፕሎማት ዝብልዎ ሳይለንት ዲፕሎማት ዝብልዎ እንዳተጠቀሙ ክኸዱ ፀኒሖም እሱ ከዓ ፖለቲካዊ መሳርሒ ክገብርዎ እምበር ናይ ብሓቂ ፈተነ ገብሮ ከም ዘለውን ከም ደየለውን ሰባት ከይሓትዎም ጋዜጠኛታት ከይሓትዎም ህዝቢ ከይሓትት ሱቕ መበሊ ኮይኑ እቲ ቲስት ዲፕሎማቲ ንነዊሕ ዓመታት ክኸይድ ፀኒሑ እዚ استراتيجي እዚ ከይሰርሐ ተሪፉ ዳዊት ንልዕሊ 20 ገደማ ዓመት ኣብ ቤት ማእሰርቲ ተሪፉ ክነሱ ኣብዚ መጨረሻ እዋናት እቲ ፖለቲካ ሽወደን እንዳተቀየረ ከይዱ ዳርጋ እዚ የማናዊ ክንፊ ኣብ ስልጣን ኣብ ዝመፀሉ ግዜ እቲ ብድሕሪት ኮይኑ ነቲ ፖለቲካዊ ዝጠው ዘሎ ቲኤስዲ ዝበሃል እቲ ናቱ ድምፂ ናብ በዓል ሞደራት ሂቡ ከም ኣካል ናይቲ ኣልያንስ ኮይኑ ኣብ ዝኸደሉ ዘሎ ግዜ ኩለንተን ድሌታቱ ዝትግብረለን ብዓብዪ ከዓ እቲ ራሲዝም ሞር ወግዓዊ እንዳኾነ ዝኸደሉ ዘሎ ኩነታት ንዕዘብ ኣለና ከም ውፅኢት ናይዚ ኣብ ከምዚ ኣብዚ ትሪእዎ ዘለኹም ናይ ኤስዲ ኣባል ዝኾነት ፖለቲከኛ ኣብ ሊድኜ ኣብ ጥቃቲ ኤምባሲ ኤርትራ ዘለዎ ከባቢ ናይ ዳዊት ኢሳቅ ዝኽሪ ተባሂሉ ንዳዊት ኢሳቅ መዘከሪ ዝኸውን ሽም ክፅዋዕ ዝበሃል ሓሳብ ምስ ቀረበ እሳ እዛ ፖለቲከኛ እዚኣ ንሪኣ ኣብዚ ናይ ኤስዲ ኣባል ዝኾነት ኣብቲ ኮሚኒቲ ዘላ እሳ እንታይ ክትብል እቲ ሽማ ናታ ኤረን ቦርጌንቪክስ ትበሃል እሳ እንታይ እያ ትብል ዘላ ፅባሕ ንጎ ዳዊት ኢሳቅ ድሕሪ ዝኩሉ ስቃይ ዝሓለፎ ወፂኡ እንተመፅኡ ኣብዚ መፅኡ ከዓ ቀታሊ ሰብ ክኾነልና ኣይኮነን ስለዚ እዚ ከባቢ እዚ ቀዳማይ ብሽሙ ክፅዋዕ የብሉን ፅባሕ ንጎ መፅኡ ብዘሕማቕ ሽም ተገበረሲ ነቲ ሽም መሊስና እንታይ ኢና ክንገብር ስለዚ ብሂወት ዘለው ሰባት ክፅዋዕ የብሉን እቲ ቦታ ኢላ ሓሳብ ኣቕሪባ ነዚ ከዓኒ እቶም ጋዜጣታት ኩሎም ወላ እቶም ፍሉጣት ፀሓፍቲ እዚ ኣዘበለቶ ዘረባ ራሲስቲስክ እዩን በቃ ናይ ዓሌት ፀርፊ እዩ ብዘርኢ ደረጃ ትፃረፎ ዘላ እያ ስለዚ እዚ ቅቡል ክኸውን የብሉን ብምባል ብዙሓት ብዛዕባ እዚ ጉዳይ እዚ እዛረቡን እካትዕሉን ቀኒዮም ኣለዉ ካብቲ ናይ ዳዊት ኢሳቅ ነፃ ምውፃእ ዝበሃል ነገር ተሪፉስ ተመሊስካ ብከምዚ ዓውታ ከምዚ ኢልካ ክዝረብ ኣብ ሽወደን ማዕረ ክንደይ እቲ ፖለቲካ ሽወደን ናብቲ ናይ ወፃእተኛታት ምፅላእ ደረጅኡ ካበይ ናበይ ይኸይድ ከም ዘሎ መርኣያ እዩ ዝኸውን እዚ እንታይ ማለት እዩ ሎሚ ሓደ ኤትኒካዊ ሽወደናዊ ከይዲ ተተኣሲሩ
بمولهم حميمهم هويلهم بمولهم قوصوهم رينا هنا مع مارتن شبيه خلوتن كم بعل داويت عينة انتقينهم جن بدفهم بعلهم فلوت زي عينة بوليتيكا بتستي دبلومات تسيمو يخيد له زي إسران كلتن عمتها تأثير وزل داويت قليل عمتها يكون نداويت نموصا كجبر زقبو النجارات كجبر زخول النجارات كل شيء تم غازيتين تنزحتوا تست دبلومات نداولو تملس بهم نداخلو ولا حد خيت جبرة زغلو جيزي حليفنا هلا زغلو جيزي حليف خبرك تمليس حجون نو بعلو داويت بزمرو صيو خيدناو داويت إرتراوي دغنا يكون تونا زن عنا زعينة بوليتيكا زخودو خي أكل حجي قاتمليسهم صباح نقول تمتيبزي السون قتال سب كخوني سلازي زبوتا بشي ما يتصوع ولاون أيمصع نخبلون زدانا دونو سبات يمانه سلازي اتو بوليتيكا شودن من حزو لو معرق اندي دمص اندارخو بخود لو ريو كل تساب از قصل مرجعات كساتف من يوم انتم بوليتيكا او ربح دحلو له خفلت اكل نايت زغي زلو بوليتيكا خوني قبع اندابلنا نابتي خلايك شنا خلايك فالنا مدبنا قد مسغرنا المزمه وعوا قد فكر بنا سلام شمعي أرسم ما بهال حيزولكم مت إذا لخو خا قلطوف قليل وحوس كمون بنصع ገንዘብና ፈተውትኩም ካብ ኤሮጳ ናብ ኤርትራ ክትሰድሩ ትኽእሉ መንገዲ እዩ እሱ ከዓ ትራንስፈር ጋላክሲ ብትራንስፈር ጋላክሲ ናብ ኤርትራ ገንዘብ ምስትሰዱ እቲ ተቐባሊ ኣብ ሙሉእ ኤርትራ ኣብ ዝርከብ ናይ ሂምቦል ኦፊስ ብምኻድ ሕሳቡ ክቕበል ይኽእል ሕጂ ኣጠቓቕማ ናይ ዝኣብ ከርእየኩም መጀመርታ ነዝኣብ ንኸፍታ ቋንቋ ትመርጽ ንሕጂ እንግሊሽ ንምረጽ ንምጅማር ክሬት ኣካውንት ዝብል ንጠውቕ ኢሜይልን ቁጽሪ ቴሌፎንን ንመልእ ኣብ ሃገረ ስካንዲኔቪያን ንቕልጡፍ መረጋገጺ ባንክ አይዲ ንጠቀም ኣብ ካልኦት ሃገራት ኤሮጳ ከዓ ቅኑዕ መለለይ መንነት ንጽሓን ኣብ ውሽጢ 24 ሰዓታት መረጋገጺ ክመጸኩም እዩ ነቲ ዝተሰደደ ገንዘብ ተቐባሊ ኣበይ ከይዱ ክቕበሎ ከም ዘለዎ ንምፍላጥ መጀመርታ ነዚ ኣፕ ንኸፍታ ብባንክ አይዲ ብምእታው ሰንድ ዝብል ንጠውቕ ኤርትራ ንምረጽ እቲ መጠን ገንዘብ ብናቕፋ ወይ በቲ ናይ ዘለናዮ ሃገር ባጤራ ንመርጽ ኣብ ኔክስት ዝብል ንጠውቕ ቀፂልና ናይቲ ተቐባሊ ሓበሬታ ንመልእ ኔክስት ንጠውቕ ካሽ ፒክ ኣፕ ንመርጽ ቀፂልና ሂምቦል ንመርጽ ኔክስት ንጠውቕ ብምቕጻል እቲ ተመሊኡ ዘሎ ሓበሬታ ደጊምና ቅኑዕ ከም ዘሎ ነረጋግጽ ኮንቲኒው ቱ ፔይመንት ንጠውቕ ንሰደሉ ዘለና ዕላማ ንመርጽ ኔክስት ንጠውቕ ምንጪ ኣታዊና ንመርጽ ኔክስት ንጠውቕ ክንከፍለሉ ዝደለና ኣገባብ ንመርጽ ከፊልካ ምስ ወዳእኻ ብኢሜይል ክፍሊትን ንተቐባሊ ዝኸውን መለለይ ቁጽሪ ሕሳብን ክመጸካ እዩ ተቐባሊኻ እውን ሕጂ ተመሳሳሊ መለለይ ቁጽሪ ሕሳብ መጺዎ ኣሎ እዚ መለለይ ቁጽሪ ሕሳብ ንተቐባሊ ክድልዮ ስለ ዝኾነ ክሕዞ ኣገዳሲ እዩ ነቲ ዝተሰደደ ገንዘብ ተቐባሊ ኣበይ ከይዱ ክቕበሎ ከም ዘለዎ ንምፍላጥ እንደገና ናብ ኣካውንትና ብምእታው ብባንክ አይዲ ብምእታው ሰንድ ዝብል ንጥውቕ ቀፂልና ኤርትራ ንመርጽ ኣብ ዴሊቨሪ ሜቶድ ዝብል ንጥውቕ ሂምቦል ዝብል ንጥውቕ ኣብዚ ድማ ኩሉ ሂምቦል ዝርከቦ ቦታታት ኤርትራ ክንዕዘብ ኢና ዝኾነ ፍሉይ ቦታ ምምራጽ ኣየድልን እቲ ተቐባሊ ነታ ኮድ ብምጥቃም ኣብ ዝኾነ ናይ ሂምቦል ኦፊስ ብምኻድ ሕሳቡ ክቕበል ስለ ዝኽእል ኣዝዩ ቀሊል እዩ
በዚ ኣብ ታሕቲ ወይ ኣባይ ንገድፈልኩም ሊንክ ብምጥቃም ክትሰዱ ትኽእሉ ኢኹም። ከምኡውን ዝኾነ ሕቶ ምስ ዝህልወኩም ወይ ሓገዝ ምስ ትደልዩ ትራንስፈር ጋላክሲ ናይ ትግርኛ ኣገልግሎት ይህብ እዩ። በዚ ኣብ ታሕቲ ንገድፈልኩም ቁፅሪ ክትውከሱና ትኽእሉ ኢኹም። ሰላም ክቡራት ተኸታተልቲ ተመሊስናኩም ኣለና። ኣብቲ ካልኣይ ክፋል ናይ መደብና ከዓኒ ብዛዕባ ኣብ ዓዲ እንግሊዝ ዘለው ብፍላይ ካብ በዓል ሽወደን ካብ ካሊእ ኤውሮፓን ብብዝሒ ኣብዚ ፍቓድ ተኣኸሊኦም ዝኸዱ ዝነበሩ እሞ ኣብኡ ከባቢ 50,000 ዝበፅሕ ሰብ በዚ ድሕርቲ ናይ ዓዲ እንግሊዝ ካብ ኤውሮጳዊ ሕብረት ምውፃእ ድሕሪ ብዝሒ ስደተኛታት ከባቢ 50,000 ዝኸውን መፂና ነዚ ከዓ ክንገጥኦ እንተኮይና እቲ ሓንቲ ኣማራፂ ዘላትና ብምልኦም እቶም ዝመፁ ንሩዋንዳ ክንመልሶም ኢና ብምባል መንግስቲ ዓዲ እንግሊዝ ስጋዕ ላዕለዋይ ቤት ፍርዲ ዝማጎተሉ ዘሎን ክትግበረ ኢሉ ዝደፍአሉ ዘሎ ጉዳይ ኮይኑ ኣብዚ እዋናት እዚ ረበሽበሽ ኣትዩ ኣዝዩ ብዙሕ ሰብ ይእሰርን ይጓየይን ይግፈፍን ኣብ ከምዚ ዓይነት ኩነታት ኣትዩ ብዙሓት ኣብ ቤት ማእሰርቲ ዝኣተዉ ሰባት ከም ዘለው ንቀዳማይ ቻርተር ተኻሪና ቀዳማይ ፍላይት ንምስዳድ ንባጋገስ ኣለና ንቀራረብ ኣለና ዝብል ጎስጓስ ይካየድ ኣሎ። እዚ ትቐንዲ ዕላምኡ ብኸመይ ነቲ ብምሉእ ናብ ዓዲ እንግሊዝ ክመፅእ ዝሓስብ ካብ ካሊእ ኤውሮጳ ንዕኡ ከመይ ጌርካ ተስግኦ ሰጊኡ ከምደይ ይመፅእ ክኸውን ይኽእል ናብዚ ናብ ዓዲ እንግሊዝ ምምፃእ እቲ ኣማራፂ ከምደይህሉ ምግባር ብዝብል ኮይኑ እቲ ሓሳብ ከምዚ ብዚ ትርእይዎ ዘለኹም ክጅመር ከሎ እንታይ እዮም ዝብሉ ዘለው በዚ ገባብ እዚ እንድሕር ዳኣቲ ብፍላይ ነዚ ክንትግብሮ እንተደይክኢልና ካብ ጃንዋሪ 2022 ኣትሒዞም ዝኣተዉ ማለት እዩ። ነዚ ክንትግብሮ እንተዘይክኢልና እቲ ዋሕዚ ሕጂ እውን ክበዝሕ ትርእይዎ ኣለኹም ከመይ እንዳበለ ይውስኽ ከም ዘሎ ኣብ ሓደ ዓመት ከባቢ 50,000 በፂሕና ኣብ 2022 23 ዘይተረኣየ ኣብ ሓደ ኣብ 24 ጥራሕ 8,000 ሰብ ሰጊሮም መፂኦምን ኣለዉ ካብ ካሊእ ኤውሮጳ። ስለዚ እቲ ኣማራፂ ዘሎ እንታይ እዩ ክንወስዶም ኢና ኣብ ሩዋንዳ ክነብፅሖም ኢና ኣብኡ ዕቑባሓቱ ሩዋንዳ ተተቐቢላቶም ይፀንሑ እንተዘየለ ኸማን ብገረኖ ናብ ዝመፅኦ ይምለሱ እምበር ናብ ዓዲ እንግሊዝ ተመሊሶም ክመፁ ናይ ንፈቅድ ኢና ብምባል ፍሉያት ቻርተር ነፈርቲ ቀሪቦም ከም ዘለውን ፍሉያት ነፈርቲ ከዓ ባዕሎም ኣዳልዮም ከም ዘለውን ይዛረቡ ኣለዉ። ሕጂ ኣብቲ ክትዕ ዝካየድ ዘሎ እንታይ እዩ ሩዋንዳ ሴፍ ሳልሳይ ሃገር ድዩ ከመይ ጌርካ እዩ ብከምኡ ዝበሃል ዘሎ እቲ ስምምዕ ሕጋዊ ይኮነ ወላ ዩኤንኤችሲአር ከዓ ብመሰረቱን ዓለም ለኻዊ ውዕላት ዝጥሕስ እዩ ክብሉ መግለፂ ውፅኦም ቀኒዮም እዮም። እዚ ኩሉ እንዳተባሃለ ከሎ ግን እንግሊዝ ኖ እዚ ተደይጌርና ስደተኛታት ካብ ኩሉ ኤውሮጳ ክመፀና ይሰብ ስለዚ ኣማራፂ የለን ግድን ክንገብሮ ጥራሕ እዩ ዘለና ነዚ ነብሎን ኢና ዝመፀ ይምፃእ እምበር ነዚ ጠቕላላ ደው ተቢልናዮ ከነጥለቕለቕ ኢና ብስደተኛታት ኣብ ምባል እዮም ዝኸዱ ዘለዉ። እዚ ከዓ እንታይ ደርኢ እቲ ናይ ዓዲ እንግሊዝ ካብ ኤውሮጳዊ ሕብረት ምውፃእ እቶም ካልኦት ሃገራት ፍቓድ ዝኸልከልዎም ሰባት ናብኡ ክኸዱ ከለዉ ኣክሰስ ስለ ዘይብሎም ናብኡ ናብቲ ዳታቤዝ መን ኣበይ ነይሩ ከመይ ክፈልጡ ስለ ዘይክእሉ ደለዉ ናብተን ሃገራት ናይ ኤውሮጳ ክመልስሉ ዝኽእሉ ዝነበሩ ገባብ ስለ ዝተረፈ ሕጂ መተካእታ ናቱ ናብ ሩዋንዳ ክንመልሰካ ኢና እንዳበሉ ነቲ ህዝቢ ናብ ሩዋንዳ ክመልስዎ ይዳናደሉ ኣለዉ። እዚ ከዓ እንታይ ማለት እዩ ብሕጂ እዚኣ እንዳሰምዐ ናብኡ ዝኸይድ የለን ከምዚ ዝሓለፈ ሰሙናት ክንሪኦ ዝቐነና ወላ ኣብዚ ቲክቶካት ክንሪኦ ዝቐነና ኣዝዮም ብዙሓት ካብኡ በረኻ ገይሮም ናብ ኣየርላንድ ክወፁ ካብ ዓዲ እንግሊዝ ክወፁ ድፍትኑ ዝነበሩ ገለገሊኦም ዝወረገ ናይ ኤውሮጳ ኣብ ካልእ ሃገራት መንበሪ ዝነበሮም ኮይኖም ክንፍትን ኢና ኢሎም ዝኸዱ ኮይኖም ተመሊሶም ግን ንዕኦም ከዓ ናብኡ ክንመልሰኩም ኢና ምስ ተባሃሉ ተመሊሶም ክመፅሉ ዝኽእሉ ኩነታት ዝሓትሉ ኩነታት እዩ ዘሎ። ስለዚ ኣብ ከምዚ ዓይነት ኩነታት እቶም ኣብኡ ዘለኹም እንታይ እቲ ሕጋዊ ደረጃ በፂሑ ዘሎ መን እዮም እቶም ብሕጋዊ መኽሪ ክቡኹም ዝኽእሉ ፈሊጥኩም ብኣጋ ነቲ ክትገብርዎ ትኽእሉ ነገራት ኣብ ካልእ ክፋል ኤውሮጳ ዓቕባ ሓቲትኩም እሞ ጉዳይ ተዋሂብኩም ዲ ተነፂኩም ዝነበርኩም ናብኡ ትምለስሉ ኩነታት ከተፍልጡ እቲ ሓደጋ ናብ ኣፍሪቃ ምምላስ ዝበሃል ዘሎ መቕፃዕቲ ስለ ዝኾነ ሰባት ንኸይመፅዎም ቁፅሪ ክገጥኡ ስለ ዝኾነ እሞ ከዓ ንስኹም ኣቐዲምኩም ኣብ ካልእ ሃገር ከም ዝሓተትኩም ተተፈሊጡ ናብኡ ክትምለስሉ ትኽእሉ ኩነታት ነተን ሃገራት ስለ ዝሕተት ኣብ ሕጋዊ መዳይ ኬድካ ምኻድ እንተዘየለ ግን እቲ ናይ ክንገብሮ ኢና ዝብልዎ ዘለዉ ወላ እኳ ዓለም ለኻዊ ፀቕጢ በዝሖም ተሃለወ ወላ እኳ ኣብቲ ውሽጢ ፖለቲካ እውን ፅልዋ ከምፅእ እንተኾነ ነዚ ግን መምሃሪ ክኸውን ክገብርዎ እዮም ትገብርሉ ምክንያት ከዓ ድሕሪ ሕጂ ካልእ ሰብ ከይመፅእ እዚ ግን ምስ ማሕበረሰብ ዓለምን ዓለም ለኻዊ ሕግን ተጋራጭኻ ዝካየድ ዘሎ ነገር ምዃኑ ፀቕጢ በዚሕዎ ከዓ ደው እንተኢሉ
ምናልባት ነቶም ዘለዉ ዝኣተዉ ኣምነስቲ ሂብካ ድሕሪ ሕጂ ናይ ምቁፅፃር ሜካኒዝም ክዕብዩ እቲ ዝወሃቦም ሪኮመንዴሽን ካብ በዓል ዩኤንኤችሲኣርን ካልእ እንተሰሚዖ እሞ ምናልባት ገለ ለውጢ ፍታሕ መፅእ እንተዘየለ ግን ኩነታት ሕማቅ ከም ዘሎ ነዚ ከዓ ሰብ ክጥንቀቀሉ ከም ዘለዎ ሕጂ እውን ገና ናብኡ ክኸዱ ዝሓስቡ ዘለዉ ሰባት ብዙሓት ስለ ዝኾኑ ካብኡ ተቐቢሎም ናብ ሳልሳይ ሃገር ናብ ሩዋንዳ እንተመሊሶም ካ ተመሊስካ ንኤውሮጳ ናይ ምምፃእ ተኽእሎካ እውን ስለ ዝምህምን ምናልባት ናብኡ ከይዱ ጠቕላላ ክኸይድ የሉ ንመጀመርያ ግዜ ሓደ ሰብ ብወለንታ መሊሶም እሱኻ 3,000 ፓውንድ ይህቡካ ከባቢ 30,000 40,000 ክራውን ምዃኑ እዩ እሱ ሂቦሞም ብወለንትኦም ዝተመልሱ ኣለዉ እንተ ካልእ ግን ኣገዲድካ ዝበሃል ዘሎ ገና መስርሕ ዘሎ ምዃኑ ክፈልጥን ሰባት ከዓ ነቲ ዝውሃብ ሓበሬታ ካብ ወግዓዊ ማዕከን ዜናታት እንዳተኸታተሉ እንታይ ምዕብል ኣሎ ክፈልጡን ብኡ መሰረት ከዓ ነቲ ኩነታት ክዳለወሉ እንዳተላበና እዚ ናይ ሎማዓንቲ መደብ ናባኹም ዘበልናዮ ኣብዚ ክንዛዝም ኢና ነቲ ዝነበረ መደባት ከምቲ ዝነበሮ ሰንበት ሰንበት ክንሰዶ ምዃንና እንዳፍለጥና ናይ ሎማዓንቲ ግን ሓደ መዓልቲ ደንኪ ብምልቃቕና ይቕሬታ እንዳሓተትና ናይ ሎሚ መደብ ኣብዚ ክንውዲ ኢና ሰላም ቅንያት